ሰላም ተኸታተልቲ መደብና ከመይ ኣለኹም? ከመይ ትቕንዩ? ከመይ ትኾኑ? ብወገነይ ብጣዕሚ ጽቡቕ ኣለኹ እግዚኣብሔር ይመስገን። ካባይ ንላዕሊ ጽቡቕ እትህሉ በዓልቲ ሙሉእ ተስፋ እየ እምበኣርከስ ሎማዓንቲ ከዓ ከምቲ ዝወርሒ እዚ ኩላትና ንፈልጦ ናይ ኦቲዝም ኣዌርነስ ወርሒ ስለ ዝኾነ ናይ ፍሉጦ ናይ ኦቲዝም ዝወሃበሉ ኩሉ ሰብ በብተፈላለየ መንገዲ መቸም ንሰምዖ ኣለና ብቋንቋና ይኹን ብእንግሊዝኛ ይኹን በብትደለናዮ ዓዲ ቋንቋ ንሰማዕ ኣለና ስለዚ ኣነ ከዓ ሎማዓንቲ ካብታ ቅድሚ ሕጂ ሓደ ቆልዓ ነይሩ ኣብ ስራሕ ነቶም ኣብኡ ዘለና ቲም ንኽርድኣናሲ እስከ እቲ ናትካ ስምዒት ከመይ ምሳና ክተወዳድሮ ከለካ ምስቶም ኦቲዝም ወይ ከዓ ኦቲስቲክ ኣይኮንና እንብል ሰባት እስከ ንገረና ኢልና ብዘበልናሉ ዝፀሓፈልና እያ ብጣዕሚ ከዓ ደስ ኢላትኒ እቲ ውሽጡ ገሊፁ ስለ ዝነገረና ንዓና ስጋ ሕጂ ንክርድኦም ንነፍሰይ ንክርድኦምን ከመይ ከም ዝኾነ እቲ ውሽጦም ዋላ ካብ ሙሉእ ተደይተረዳእኽዎም ኣትሊስት ንእሽተይ ነገር ግን ካብቲ ንሱ ዝበሎ ክንወስድ ክኢልና ንኩላትና ከዓ ጠቂማትና ሕጂ እኳ ብዙሕ እንዳተለወጡ ዝሓለፈ ግዜ ነይሩና ብስራሕ ትሬኒን ኦቲስቲክ ሰባት ባዕላቶም ትሬን ገይሮም ነቲ ኩሉ ሰብ ማለት እዩ ብዛዕባኦም እቲ እንታይ ክግበረሎም ደልዩ ከመይ ሰብ ክሰምዖም ደልዩ እቲ ንሕና ነሪኦም ኣረኣእያ እቲ ንሳቶም ዝደልይዎ እንታይ እዩ ስጋዕ ክንደይ ከነዓኣቶም ፍራስትሬት ከም ንገብሮም እቲ ኣረኣእያና ሕጂ ንሕና ኢና ከም ነዳኸሞም እምበር ንሳቶም ብጣዕሚ ብርቱዓት ምዃኖም እቲ ውሽጦም ክዛረቡ ከለዉ ክሰምዖም ብጣዕሚ እዩ ዝገርመኩም ስለዚ እዚኣ ሓንቲ ካብቲ እቲ ወዲ ዝፀሓፋ ስለ ዝኾነት ፅኒኢልኩም ክትሰምዑኒ ብትሕትና ይሓተኩም እሞ እንታይ ይብል እንታይ ኢሉ ይጅምር ክትሰምዑኒ ከምዚ ኢልኩም ንኽትርድኡኒ ምድላይኩምን ናይ ብሓቂ ከዓኒ ምሕሳብኩምን ኣብ ቅድመይ ኮንኩምን ክትሰምዑኒ ነዚ እንዳፀሓፍኩልኩም ከለኹ ወይ እንዳንበብኩልኩም ከለኹ ንፀሓፍኮ ከንብበልኩም ክትሰምዑኒ ናይ ብሓቂ ዘመስግነኩም ኢሉ ይጀሚርዋ እሞ ኣነ ኦቲስቲክ እየ ኦቲዝም ዘለዎ ወይ ከዓ ኦቲዝም ሕማም ዘለዎ ወይ ሕምም እዩ ካልእ ነገራት ዘይኮነ ኣነ ኦቲስቲክ እየ ስምዑኒ ግን ኣነ ኦቲስቲክ ምዃነይ ግን ፍሉይ ዳ እምበር ሕሙም ኣይኮንኩን ወይ ከዓ ዘይጠቅም ኣይኮንኩን ወይ ከዓኒ ሕማቅ ነገር ኣይኮነን ግን ፍሉይ ዝኾነ እቲ ተሓሳስባይ እቲ ብረይነይ ኣሰራርሑቲ ኣእምሮይ ካብ ናትኩም ብዝተፈለየ መንገዲ እየ ዝሰርሕ ድሓስብ ዘሰላስል ወይ ከዓ ፕሮሰስ ትገብር ኣረኣእያይ ድሰምዖ ድትንክፎ ድድህስሶ ኩሉ ነገራት ካብቲ ንስኻትኩም ትርእይዎን ትጥምትዎን ትሓስብዎን ንላዕሊ ስትሮንግሊ ክርእን ክሰምዕን ከስተውዕልን ይኽእል እየ ግን ፍሉይ እዩ ካብቲ ናትኩም ኦቲስቲክ ኮይነ ማለት ድንጋፅ የብለይን ማለት ኣይኮነን ወይ ከዓኒ ናይ ካልእ ሰብ ኣይርዳእን ማለት ካባኹም በሺ ካባኻትኩም ንላዕሊ ዲፕሊ ኣብ ውሽጠይ ብዓሚቑ ስማዓኒ ዝኾነ ነገር ክርኢ ከለኹ ኣድቂቐ ካብቲ ንስኹም ትርእይዎ ንላዕሊ ብደቂቑ ዝርእዮ ንስኹም ነታ ናይ ላዕሊ ዘላ ኢኹም ትርእዮ ኣነ ግን ብውሽጢ ኣድቂቐ እየ ዝርኢ ነገራት ኣይርስዕን እየ ከምቲ ንስኻትኩም ዝኾነ ነገር ጌርኩም ትርስዕዎ ኣይርስዖን እዩ and የፍቅር እየ ካልኣይ እቲ ጋላልፃ እዩ ፍልይ ዝበለ ድኹም እቲ ከምቲ ንስኹም ትገልፅዎ ጋላልፃ ስለ ዘይገልፅ እምበር የፍቅር ስምዒት ኣለኒ ይጉሂ ብዙሕ ነገር እቲ ንስኹም ትገብርዎ ድብልዎ ወይ ከዓ እቲ ንሕናስ ጥዑያት ኢና ትብሉ ሰባት ትብልዎ እገብሮ እየ ኩሉ ኣብ ውሽጢ ይስማዓኒ እዩ እቲ ድኸብደኒ ግን ሓደ ነገራት ኣሎ ቁሩብ ድኸብደኒ ልክዕ ንኩሉ ሰብ ከም ዝኸብዶ ንዓይ ግን እቲ ፍሉይ ዝገብሮ ድምፂ ብርቱዕ ድምፂ ይፈቱን ብርቱዕ ብርሃናት ከዓ ይጨንቐኒ ዝኾነ ነገር ከም ዝጎድኣኒ ወይ ከዓ የፍርሓኒ ማለት እዩ ክበዝሕ ከሎ ዓይነይ ድደጉሕ ዓይነት እንድሕር ኮይኑ ድምፂ ዝኾነ ነገር ደስ ዘይብለኒ እንተኮይኑ ንእዝነይ ክዓፁ ክእል እየ ወይ ከዓ ካብኡ ክርሕቕ ክእል እየ እኩብ ዝኾነ ሰብ ከዓ
مዓት ሰብ ድሕር ተኣኪቡ ከዓ ብጣዕሚ እዩ ዘጨንቐኒ ኮንፊዝ ትገብረኒ የድክመኒ እቲ ክዛረቦ ይደልየኒ እቲ ሰብ ኣነ ግን ክዛረቦ ከምቲ ንሱ ዝደልዮ ስለዘይዛረቦ እሱ እውን ዓቕሊ ስለዘይብሉ ንዓይ ሰሚዑ ክርድኣኒ ኣነ ከዓ ብኡ ገይሩ ከዓ የድክመኒ ኮንፊዝ ከዓ ይገብረኒ ንሰባት ክዛረብ ላግፂ ይርድኣንን እዩ ትኽልኩም ተዛረቡኒ ላግፂ ወይ ከዓ ተኻሊልካ እዚ ተኻሊልካ ዘረባ ከዓ ንዓይ ይርድኣንን እዩ ነታ ፃዕዳ ፃዕዳ በሉኒ ነታ ፀላም ከዓ ፀላም በሉኒ ከም ዘላታ ክትነግሩኒ ኣለኩም ምክንያቱ ስለ እቲ ናታትኩም ዓይነት ላግፂ ስለዘይርድኣኒ እቲ ኣነ ኣክቲ ዝገብሩ ወይ ከዓ እቲ ዘርእየኩም ኩነታት ወይ ባህርያት ከዓኒ ዓይኒ ክርኢ ኣይክእል ይኸውን ዓይኒ እንዳረኣኹ ክዛረበኩም ኣይክእልን ይኸውን ግን እዚ ማለት ኣይኽብረኩምን ወይ ከዓ ሪስፔክት ስለዘይገብረኩም ወይ ንዓኻትኩም ስለ ዝፈራሕኩ ዝሓፈርኩ ገለ ኣይኮነን ግን ንዓይ ከምኡ እዩ እቲ ዓይንኹም ክጥምተኩም ስለዝከብደኒ እዩ ግን ሰምዓኩም ኣለኹ ተዛረቡኒ ዋላ ዓይንኹም ተዘይረኣኹም ዓይንና ዘይረኣየና ኢልኩም ኣይቲ ተስፋ ይትቁረፁ ተዛረቡኒ ትኽክል ክዛረብ ኣይክእልን ይኸውን ግን ክዛረቦ ዘለኒ ዘረባታት ግን ኣብ ውሽጢ ኣለኒ ንሓንሳእ ኢደይ የጣቕዕ ነብሰይ ብዘይከውን የንቀሳቕሶ ርእሰይ የንቀሳቕስ ዝኾነ ምንቅስቃሳት ጠለይ ጠለይ ለኸይድ ክእል ዝኾነ ናይ ኣካላት ሰብ ነቲ ካልእ ሰብ ዘይርድኦ ወይ ከዓ ንዓኻትኩም ዘይርድኣኩም ምንቅስቃሳት ወይ ዘሕርቐኩም ነገር ክገብር ይኽእል ይኸውን ንዓይ ግን ኣብ ውሽጠይ ሻቅሎትን ጭንቀትን ስለ ዝስምዓኒ ከምኡ ክገብር ከለኹ ይህዳኣኒ እዩ ስለዚ ተዓገሱኒ ንኽትምልሱለይ ወይ ክዛረበኩም ከለኹ ወይ ተተዛሪብኩም ንክምልሰልኩም ከዓ ግዜ ክወስድ ይኽእል ስለዚ ግዜ ሃቡኒ ንስኻትኩም ክትፈልጥዎ ዝደሊ ከም ዘፍቅር ስምዒት ከም ዘለኒ ከም ዝሓርቕ ከም ዝጉሂ ከም ዝሕጎስ ከማኻትኩም ከም ዝኾንኩ ክትርድኡኒ ደስ ምበለኒ ይግደስ ምዃነይ ብሰባት እንድሕር ዘይረኣኹኹም ወይ ኣይረኣኹን ሽዑኡ ከምቲ ንስኹም ትደልይዎ ንሰብ ኣይደንገፅኩን ማለት ኣይድንግፅን እየ ማለት ኣይኮነን ወይ ከዓ ንሰብ ኣይግደስን እየ ማለት ኣይኮነን ኣፀቢቕ ብካልእ መንገዲ ብናተይ መንገዲ እየ ግን እቲ ዝገልፆ እቲ ናይ ሰብ ምግዳሰይ ኣነ ከዓ ብሮክን ወይ ከዓ ተሰበርኩ ይኮንኩን ወይ ከዓ ተበላሸኹ ይኮንኩን ዝሓመምኩ ይኮንኩን ፊክስ ክትገብሩኒ ወይ ከዓ ክትፅግኑኒ ኣይትሕሰቡ ዝሓመምኩ ይኮንኩን ኦቲዝሙ ክሕውዮ ከምኡ ዝበሃል ነገር የለን ኣነ ክመሓየሽ ትኽእል የስ ኣዘራርባይ ክመሓየሽ ይኽእል ባህርያተይ ከምቲ ኩሉኻትኩም ኩሉ ሰብ ከማኻትኩም ከምቲ ትገብርዎ ንባህርያትኩም ክትዕርዩ ተመሓየሽዎ ትፅዕርሉ ከምኡ ከዓ እንድሕር ተፃዒሩለይ ኣነ ከዓ ክመሓየሽ ይኽእል ትዘራርባይን እቲ ባህርያትን ትካልእ ክልወጥ ይኽእል እንተኾነ ግን ኦቲስቲክ ምዃነይ ግን ክትልውጥዎ ይትኽእሉን ኢኹም ስለዚ ከም ዘለኹዋ ክትቅበሉን ኣለኩም ኣነ ከም ዝከኣለኒ ፍትን ከም ዘለኹ ከዓ ክትርድኡለ ይፈቱ ኩሉ ሻዕ ከምዚ ኣይገብርን እዩ ወይ ከዓ ኣይክእልን እዩ እዚ ከምኡ ኢልኩም ክትገድፉን ይፍትን ኣለኹ ዝተኻእለኒ መጠን መይቢ ንዓኻትኩም ግን ከምቲ ንስኹም ትፅበይዎን ደልይዎን ስለዘይኮነ ኣይክመስለኩምን ንኽእል ይኸውን ንስኻትኩም ካባኻትኩም ዝደልዮ ግን ደንጋፃት ኩኑ ትዕግስቲ ብዙሕ ከድልየኩም ምሳይ ክትነብሩ ድዩ ዋላ ንዓይ ክትምህሩ ድዩ ብዝተፈላለየ መንገዲ ምሳይ ትራኸቡ ሰባት ትዕግስቲ ከድልየኩም እዩ ሕተቱኒ ከዓ ስምዒተይ ሕተቱኒ ከመይ ከም ዘለኹ ኣብኡ ከለኹም ገሚትኩም ብናትኩም ግምት ኣብ ዝኾነ ነገር ናተይ ውሳነ ትወስኑለይ ኣይትፍረዱኒ ኣይትሰሓቁኒ ኣይትግደፉኒ ከዓ በይኒ ኣይትግደፉኒ ዋላ እኳ እኩብ ሰብ ኣይፈቱን እየ እንተበልኩኹም ሰብ ግን ፈቱ እየ ስለዚ በቲ ኣነ ድኽእሎን ዝርድኣንን በቲ ንዓይ ዝጥዕም መንገዲ ንዓይ ከዓ ከምዘይሻቕል ጌርኩም ጥራሕ ረኸቡኒ ወይ ከዓ ኣብቲ ናተይ ቦታ ኣብቲ ናተይ ጫማ ጥራሕ እተው ዘክሩ ግን ኦቲስቲክ ዝኾንና ሰባት ከዓኒ ብጣዕሚ ስማርት ምዃንና ዘክሩ ብጣዕሚ ከዓኒ መሃዝቲ ብርቱዓት ሰባት ኣሜዚን ነገራት ከም ዝገበርናን ከም ዝገበሩ ድሓለፈ ግዜ ክንደይ ሳይንቲስት ክንደይ ፈላጣት ከም ዝነበሩ ሕጂ እውን ከም ዘለው ክንደይ ምሁራትን ክንደይ ተፈላለየ ጥራሕ ግን እታ ናተይ ዝኾነት እታ ዝፈልጣን ዝኽእላን
እታ ንፉዕ ዝኾንክዋ ቦታ ቀልጢፍኩም ፈሊጥኩም ብኣኣ ሓግዙኒ ቀልጢፍኩም ድሕሪ ሓጊዝኩምኒ ኣብቲ ትደልይዎ ቦታ ኣብቲ ክበፅሖ ዘለኒ ክበፅሕ ይኽእል እየ ኦነስቲ ምዃነይ ከኣፍለጡ ኦነስቲ እዮም ብጣዕሚ ኦነስቲ እቲ ማለት ሓቂ ምዝራብ ፈቱ እየ ትኺለ እየ ድዛረብ ተጠባበይ ይዛረብኒ ዋላ እኳ እቲ ሓቂ ምዝራበይ ኣብ ሓደጋ ክእትወኒ እንዳፈለጥኩ ሓቂ እየ ዝዛረብ ናትኩም ዘድልየኒ በቃ ደንጋፃት ክትኮኑ ክትስምዑ ክስማዓኩም እቲ ዝስማዓኒ ዘሎ ክስማዓኩም ኣብ ከባቢኹም ኣብ ጥቓኹም ኮይኑ ከዓ ንዓይ ከዓኒ ውሕስና ክስማዓኒ እቲ ናትኩም ደንጋፃት ምዃንኩም ቁኑዓት ወይ ከዓኒ ርዱኣት ምዃንኩም ንዓና በቃ ነቲ ውሽጥና ውሕስና ይስማዓና ተቐባልነት ከዓ ከም ዝረኸብና ኮይኑ ይስማዓና ስለዚ ናትኩም ድንጋፅ ወይ እቲ ናታትኩም ወይ መሽክናይ ምባል ወይ ከዓ ዝኾነ ነገር ኣይድልየንን እዩ ኣይደድልየኒ ምርዳእ እዩ ዘድልየኒ ወይ ናታትኩም ፕሮጀክት ይኮንኩን ኣነ ወይ ከዓ ናታትኩም ዝሰርሖ ጎል ዘለኩም ኣይኮንኩን ኣነ ከማኻትኩም ኢኳል ማዕረይኹም ምዃነ ይርኣየኒ ወይ ከዓ ንፀመሞ ትብልዎ ሰብ ኣይኮንኩን ክፅመሙን ይኮንኩን ግን ክትቅበሉንን ከም ዘለኽዎ ከምታ ዘለኽዋ ከዓ ብሙሉአይ ንዓይ ክትወስንን ከማኹም ጌርኩም ከዓ ክትሓስቡንን ማዕረይኹም ክትርእዩንን እዚአ ዘመሕጥነኩም ስለዚ ፅኒኢልኩም ስለ ዝሰማዕኹምኒ ብጣዕሚ እየ ዘመስግነኩም የቐኒየለይ and I hope ገለ ነገር ካብዚኣ ወሲድና ክንከውን ተስፋ ገብር እቲ ቀንዲ እቲ ዕላማ ነዚኣ ንኽገብራ ወይ ከዓ ነዚኣ ንኸንብበልኩም ድወሰንኩ እቲ ኩሉ ሻዕ እቲ ባህርያት ተነጊሩና እዩ ግን ካብቲ ውሽጦም ከመይ ይስምዖም ከመይ ከም ዝጭነቑ ንሕና ከምዘይ ንርዳእሎም እንድሕር ተረዲእናሎም ግን ኣብቲ ዝብፃሕ ክበፅሑ ከም ዝኽእሉ ስለዚ ከም ሕብረተሰብ ብጣዕሚ ክሪኦ ከለኹ ብጣዕሚ ድሒርና ኣለና በዛ ዓይነት ርድኢት ገለ ኣብዚ ናህና ዝረኣኽዎ ባህሪ ገለ ነገር ክበፅሓካ ኣለዎ ነቲ ነገር ከተፅንዖ ወይ ከዓኒ ኣብቲ ነገር ሓገዝ ክደልየሉ ወይ ክትፈልጦን ክትሕግዞን ክደሊ ክበፅሓካ ይብሉን ብስራሕ ከተብል ትኽእል ኣነሲ ብስራሕ ዝረኽቦም እምበር የብለይን ኦቲስቲክ ቆልዓ ግን ክበፅሓና ይብሉን ኦቲስቲክ ቆልዓ ስለ ዘለዎ ይኮነ እንዳተጓየ ናብ ክስታይ ስለዚ ነቲ ጎረቤትና ገና ንዓና ከይመፀ ከሎ ንጎረቤትና ንረድኣሉ ነቲ ምሳና ደሎ ብፃይና ንኩሉ እንድሕር ርዱኣት ኮይንና ነቶም ወለዲ እውን ክንሕግዝ ኢና ነቶም ቆልዑት እውን ፅቡቅ ዝኾነ ኤንቫይሮንመንት ስለንፈጥረሎም ነቲ ክበፅሕዎ ዝኽእሉ ከዓ ብዘይ ምኽልካል ክበፅሑ ይኽእሉ ማለት እዩ ስለዚ ኣይሆፕ ገለ ንእሽተይ ነገር ወሲድኩም ክትኮኑ ተስፋ ይገብር ኣብ ዝመፅእ ቪድዮ ስጋዕ ንራኸብ እንድሕር ፈቲኹሞ ንካልእ ክሰምዖ እንድሕር ደሊኹሞ ሼር ግበርዎ ላይክ ሳብስክራይብ ከምቲ ናታትኩም ክስታይ እንድሕር ክበፅሕ ኣለዎ ትብልዎ ኾንኩም የቐኒለይ ሰላም ይራኽበና ታንኪዩ